በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ስትራሉ ለእግዚአብሔር ከመይ ትውሉ ከመይ ተምስዩ ከመይ ትኾኑ አምላክ መስገን ሰላም እየ ለማዕንተ ሀነ እግዚአብሔር ዝመደቦ ማንም ዘትርፎ የለን እየትብል ቀዳማይ ነገሥት ምዕራፍ 1 ወደ 15 እግዚአብሔር ንየረብዖም ወዲ ነባጣ በአይሕያ ሽልናዊ ተዛሪብዎ ዝነበረ ቃል ምእንታ ክቆሞ እዚ ካብ እግዚአብሔር ተመዲቡ ነበረ እሞ እቲ ንጉስ ነቲ ህዝቢ ኣይሰምዖን። ሰብ በቲ እግዚአብሔር ዝፀሓፈሉን ዝመደበሉን ይኸይድ። ሰይጣን ንዓና ንደቂ ሰባት ብበዝሒ ነገር እዩ ፈተና ዘምፅአልና። ከምቲ ንንጉስ ሰሎሞን ኣብ ንእስነቱ ገዛ ብደቂ ኣንስትዮ ፈተና ዘውፀሉ እተን ደቂ ኣንስትዮ ድማ ኣህዛብ እየን ነይረን። እስራኤላውያን ይኾናን ለንጉስ ሰሎሞን መጀመርታ ኣህዛብ ደቂ ኣንስትዮ ብስራሕ ምክንያት ክመፅኣ ገይርዎ። ካብኡ ጀሚሩ ካብ ቤት ጣዖት ክሰርሓሉን ገይሩ ካብኡ ናብቲ ናተን ኣምልኾ ድማ ከኣቲ ገይርዎ እዩ። ሰይጣን ብመስተውዓል ስለ ዝፈተኖ ቀዳማይ ነገሥት ምዕራፍ 1 ፍቅዲ 11 ስለዚ ከዓ እግዚአብሔር ንሰሎሞን በሎ እዚ ኣባኻ ስለ እተገበረ ነቲ ዝኣዘዝኩኻ ኪዳነይ ሕግታተይን ድማ ስለዚ ሓለኻዮ ነዚ መንግስቲ ብርክስ ካባኻ ቀዲደ ንጌልያኻ ክህቦ እየ። እዚ ግና ምእንተ ኣቦኻ ዳዊት ብዘመንካ ኣይክገብሮን ካብ ኢድ ወድኻ እየ ዝቐዶ ግን ከነቲ መንግስቲ ብዘላስ ኣይቀዶን እየ። ምእንታ ባርያኻ ዳዊት ምእንታ እታ ዝሓረኽዋ ኢየሩሳሌም ኢለ ንወድኻ ሓደ ነገድ ክህቦ እየ። ሰይጣን ንዓና ግዜ ሰዓት እናሓሎ ብዝተፈላለዩ ነገራት ኣካላት እዩ ዝፍትነና። እግዚአብሔር ከጥፈና ከለና ይቆፅዐና፣ ፅቡቅ ክንገብር ከለና ድማ የኽብረና እዩ። ከምቲ ንሰሎሞን መጀመርታ ቤት መቅደሱ ሰሪሑሉ እግዚአብሔር ድማ ፀጋ ኣብ ልዕሊ ፀጋ ሂብዎ እዩ። ሓጢአት ሰሪሑ ምስ ኣሕዘኖ ድማ መንግስቱ ከም ትኽፈል ነጊሩ እዩ። ከም ዳዊት ክሳብ መወዳእታ ስለዘይፀንዐ ብስር ሓጢአት ናይ ሰሎሞን መንግስቱ ምስ ዓረፈ ኣብ ክልተ ተመቂላ እያ። ኩሉ ክግበር ስልጣን ስለ ዘለዎ እግዚአብሔር ምስ ዓረፈ ዝመቐላ ድማ ምእንቲ ዳዊት ክብል እዩ። ቀዳማይ ነገሥት ምዕራፍ 1 ፍቅዲ 28 ያረብዖም ድማ ሓያል ጅግና ሰብኣይ ነበረ። ሰሎሞን ከዓ እቲ ጎበዝ ንሱ ትጉህ ዓያዪ ከም ዝኾነ ርኡ። ኣብ ልዕሊ ኩሉ ዕዮ ቤት ዮሴፍ ኣመዛዚዙ ኮነ። ድማ በቲ ዘመን እቲ ያረብዖም ካብ ኢየሩሳሌም ወፂኡ ነቢይ ኣይሂ እቲ ሽልናዊ ከዓ ኣብ መንገዲ ረኸቦ። ንሱ ድማ ሓዱሽ ኪዳን ተኸዲኑ ነበረ። ክልቲኦም ከዓ በይኖም ኣብ መሮሮ ነበሩ። ኣሕያ ድማ ነቲ ተኸዲንዎ ዝነበረ ሓዱሽ ክዳን ሒዙ ኣብ 12 ቆራረፆ። ንያረብዖም ከዓ በሎ 10 ቁራፅ በኣኻ ወሲደ። እግዚአብሔር ኣምላክ እስራኤላውያን ከምዚ ይብል ኣሎሞ እንሆ ነቲ መንግስቲ ካብ ኢድ ሰሎሞን ክቐዳእ እየ። 10 ነገድ ድማ ንኣኻ ክህበካ እየ። ምእንታ ባርያኻ ዳዊት ምእንታ እታ ካባኻ ኩሎም ነገደተ እስራኤል ዝሓረኻያ ከተማ ኢየሩሳሌም ግና እቲ ሓደ ነገድ ንዑ ይኹን። ንጉስ ሮኣብ ናይ ህዝቢ ሕቶ ብኣገባቡ ስለዘይመለሰ ብባርነት እምበር ብናፃነት ነቶም ህዝቢ ስለዘይሓዞም መንግስቱ ኣብ ክልተ ተመቂላ እያ። እዚ ግና ኣብ እግዚአብሔር ዝተመደበ ስለዝነበረ ናይ ዓበይቲ ምክሪ ገዲፈ ናይ መናእሰይ እዩ ስምዑ። ናብ ነገስታትን ሕማቅ ነገር ዘምፅአ ካብ እግዚአብሔር ዝተመደበ ነገር ስለዘይተርፍ ረኣብ ክሰምዖ የኸኣለን ክስማዕምዖ የኸኣለን። ነቲ ጥያቄ ኢዮራብ ምስቲ ህዝቢ ስለ ዝነበረ ግና እቲ ነቢይ ዝበሎ ቃል ኣስተውዒሉ እዩ። እቲ ህዝቢ ድማ ሮብ ስለዘይሰምዖ ኢዮራብ እቶም 10 ነገድ ድማ ተፈልዮም ኣነጊስዎም እዩ። ኣብ ሲኬም ሮኣብ ወዲ ሰሎሞን እዩ። ኢዮራብ ግና ንጉስ ሰሎሞን ክቆትሎ ዝደልየ ዝነበረ ሰብ እዩ። ከምቲ እግዚአብሔር ዝበሎ ድማ
ኢዮራብዓም ኣብ ሲኬም ነጊሱ 10 ነገድ ድማ ይመርሕ ነይሩ። ሮብዓም ድማ ኣብ ኢየሩሳሌም ነገድ ይሁዳ ብቻ ሒዙ ክመርሕ ጀሚሩ። ኢዮራብዓም እቲ ህዝቢ ናብ ኢየሩሳሌም ክኸይድ ከሎ ክሳለም ምእንተ ሮብ ከይተረፎም ኣብ ሲኬም ጣዖት ሰሪሑ ብጥበብ ክመልከሉ ገይርዎም እዩ። ኩሉ ማዕረ እዩ ኢሉ ሳምራዊት ሰበይቲ ቤታ ማይ ኣስቲኒ ክብላ ከሎ ከመይ ኢልካ ንስኻ ኣይሁዳዊ ንዓይ ሳምራዊት ማይ ኣብነት ትብለኒ ኣለኻ እያ ናይ ብዙሓት ዓመት ኣፈላላይ ስለዝነበረ ኣብ ክልቲኡ ነገድ ጎይታና ዝተቃለሰሉ እዚ ክፍፀም መደብ ስለዝነበረ እዩ ማለት ብትንቢት ንኣዳም እውን ቃል ኣትዩሉ ስለዝነበረ። ካልኣይ ፊልጵስዩስ ምዕራፍ 2 ፊልጵስዩስ 7 መልክዕ ባርያ ወሲዱ ርእሱ ኣሕሲሩ ሰብ እውን መሰለ ብንብረቱ ከም ሰብ ኮይኑ ተረኸበ። ርእሱ ክሳብ ሞት ኣትሓተ ክሳብ ሞት ኣብ መስቀል እኳ ደኣ ተኣዘዘ። ዮሴፍ ኣሕዋቱ ክቀትልዎ ኣይኮነን ተገዲቡ ነበረ። ዘፍጥረት ምዕራፍ 37-39 እግዚአብሔር ዝመደቦ ግና ከምቲ ኣብ ሕልሚ ዝረኣየ ኣብ ግብፂ ክነግስ እዩ ነይሩ። እግዚአብሔር ንሞትና ሕማም ተመፂኡና ዋላ ፀበል ንተሓፀብ ዋላ ሕክምና ንኸይድ ኣይፈውሰናን ኢና ነፍስና ካብ ስጋ ትፍለየሉ ብእግዚአብሔር ዝተመደበ ተኾይኑ ናይ ሶርያ ንጉስ ንኣምን እቲ ፀበል ተሓፂቡ ተፈዊሱ እዩ ክመውት እግዚአብሔር ስለዝመደቦ ለክፍወስ እምበር ንጉስ ዳዊት እግዚአብሔር ንጉስ ክኸውን መዲብዎ ስለዝነበረ ዋላ ሳኦል ይቀንአሉ እምበር ንጉስ ካብ መኾን ግን ኣይከልከሎን እዩ። ሮሜ ምዕራፍ 8:30 ነቶም ቀደም ዝመደቦም ንኣታቶም ከዓ ፀዊዖም ነቶም ዝፀውዕዎም ንኣታቶም ድማ ኣፅዲቅዎም ነቶም ዝፀደቁ ንኣታቶም እውን ኣክበሮም። ድንግል ማርያም ኣዶ ኣምላክ ክትከውን ባዕሉ መዲቡ ስለዝነበረ ኣብ ማሕፀን ኣዲኣ እናሃለወት ክቀትልዋ ክድብድቡ ከለው ኣትሪፍዋ እዩ። ድንግል ማርያም ኣብ ምድሪ ንግስቲ ክትከውን ዘይኮነስ ኣብ ምድሪ መከራ ተቀቢላ ኣብ ክትነግስ እዩ ነይሩ። ካልኣይ ዜና ነገስት ምዕራፍ 25:15 ሽዑ ቁጣዐ እግዚአብሔር ኣብ ኣምስያ ተናዲዱ እሞ ሓደ ነቢይ ናብኡ ሰደደ። ንሱ ከዓ ስለምንታይ ኢኻ ነዞም ህዝቦም ካብ ኢድካ ዘይድሕኑ ኣምላኽቲ እዞም ህዝቢ ዝደለኻዮም በሎ። ኮነ ድማ እዚ ምስ ተዛረቦ ንሱ ከዓ ንናይ ንጉስ መከራ ክትወስድ ዶ ሽምናኻ ኢና ገደፍ ንምንታይ ክትቀትል ትደሊ በሎ። እቲ ነቢይ ድማ መከራይ ብዘይ ምስማዕካ እዚ ካብ ግበርካሲ ኣምላክ ከጥፍአካ ከም ዝመደበ ፈሊጥካ ኢሉ ገደፎም። መፅባሕ እንታይ እዩ ኣባ ሳሙኤል ምሳሌ መፅባሕ እንታይ እዩ ኣባ ሳሙኤል ምሳሌ ምዕራፍ 7:14 መስዋዕቲ ምስጋና ክቐርብ ተመባፂዐ ነይረ እየ እሞ ሎሚ መብፅዖ ኣይፈፂምኩ። መፅባሕ ብዙሕ ዓይነት እዩ መባ ምስጋና ገንዘብ ንብረት ወዘተ እዮም። መፅባሕ ብመንፈስ ቅዱስ ተመሪሖም ዝፀሓፍዎ መፅሓፍ ቅዱስ እዩ። መፅባሕ መምፅባዕ መርሒ ዝኾነ እግዚአብሔር እዩ። መፅሓፍ ቅዱስና እውን እዩ። መፅባሕ እዩ ግን ከም ዓቅምና ኢና ክንማፀባዕ ዘለና። መፅባሕ ግድን ክንፍፅም ከም ዘለዎ ነገር ስለዝኾነ ካልኣይ ጴጥሮስ ምዕራፍ 1:18 ነቲ ናይ ጎይታና ኢየሱስ ክርስቶስ ሓይልን መፅኣትን ክነግረልኩም ከለና ነቲ ናይ ግርማ ብዓይንና ዝረኣናዮ ምስክር ክኾን ኢና እምበር እተጠባብዎ ፅዋያት ኣይሰዓቡናን። ካብቲ ጉኑን ግርማ ክብሪ ብኡ ዝመስከረሉ ፍቅሪ ወደይ እዚ እዩ ዝብል ድምፂ ምስ መፀ ንሱ ካብ እግዚአብሔር ኣቦና ክብርን ግርማን ተቀበለ። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ንዘንጠብጠብኩ ካብ ፍትሑ ሓዘል ኣይትታ።